ኩነታት ጉዳይ እውን ሕጂ ሓድሽ ዝመሃዝ ዘሎ ፍልስፍና ወይ ሓድሽ ዝመሃዝ ዘሎ ፖለቲካ ዘይኮነ፣ ህዝባዊ ግንባር ይኹን ህዝቢ ኤርትራ ክቃለስ ከሎ ኣብ 80ታት ፈለማ ከመይ ይሕሸና፣ ኣብ ናጻ ኤርትራስ እንታይ ዓይነት ፖለቲካዊ ስርዓት ኢና ክህልወና ንደሊ፣ ብዙሓት ሰልፍታት፣ ብዙሓት ናይ ፖለቲካ ውድባት ዝሳተፍኦ ድዩ፣ ሓደ ናይ ፖለቲካ ውድብ ዘለዎ ስርዓት እዩ ክህልወና። ሽዑ ዝነበረ ክርክር ምናልባት ሕጂ ምድጋሙ የድልን። ኣብ ክፍላ 80ታት ግን ኣይፋሉን፣ ንሕና ናይ ሓደ ፖለቲካዊ ውድብ ስርዓት ክህልወና ኣለዎ ምባል ቅቡል ኣይኮነን፣ ግጉይ እዩ ስለ እተባህለ፣ ብዙሕነት ናይ ውድባት፣ ናይ ፖለቲካዊ ውድባት ኣብ ውሽጢ እቲ ናይ ፖለቲካ ስርዓት ከም መሰረት፣ ከም ቅቡል ተወሲዱ ኣብ ፕሮግራማት ናይ እቲ ግንባር እውን ተጻሒፉ ተኣዊጁ ክስርሓሉ ካብ ጅምር ነዊሕ እዩ ገይሩ። ሕጂ ምስ ሓደ ሓደ ክለዓሉ ዝኽእሉ ሕቶታት፣ ምናልባት ከም መተሓሳሰቢ ክብሎ ዝደሊ ነገር እንድሕር ኣልዩ፣ እቲ ንድፊ ሕጊ ቀሪቡ ኣሎ። ማዕረ እቲ ናይ ምርጫታት ሕጊ ህዝቢ ናጻ ምይይጥ ኣካይዱ፣ እዚ ክመሓየሽ ኣለዎ፣ እዚ ጽቡቕ፣ እዚ ሕማቕ፣ እዚ ክእለ ኣለዎ ኢሉ ኣህብቲሙ ምስ ኣቕረቦ ጸዲቑ ከም ሕጊ ኣብ ሃገር ክስርሓሉ ክጅምር እዩ። ናይ ሰልፍታት ጉዳይ ኣነ ሓድሽ ኣይኮነን እየ ዝብሎ፣ ምኽንያቱ ሓድሽ ኣርእስቲ ኣይኮነን። ምናልባት ሕጂ ገለ ብውሽጥን ብደገን፣ ብፍላይ ናይ ደገ ሓይልታት ክጥቀምሉ ዝደልዩ ነዚ ጉዳይ ከምዚ ናብ 50ታት ክንምለስ፣ ሕጂ ናይ ከምዚ ዓይነት ሰልፊ፣ ናይ ከምዚ ዓይነት ሰልፊ፣ ናይ ሰልፍታት ክምስርት እዩ ክበሃል ከሎ ፈለማ ፈኖ ንድሕሪት ዝመልሰና ናይ ፖለቲካ መስርሕ ከነማዕብል ኮነብግስ ኣይኮናን። ኣብ ሃይማኖት ዝተመስረተ ናይ ፖለቲካ ሰልፍታት ኣብታ ሃገር ክህነጽ ኣይኮነን። እዚ እውን ሓደ ካብቲ መሰረት ይኹን መግዛእቲ ፈቲኑ ዝላደዮ ዝተመስረተ ናይ ፖለቲካ ሰልፍታት ኣብታ ሃገር ክህነጽ ኣይኮነን። እዚ እውን ሓደ ካብቲ መሰረት። ሕጂ ንድሕሪት ተመሊስና ኣብ 50ታት መንግስቲ እንግሊዝ ይኹን መግዛእቲ ፈቲኑ ዝላደየሉ ንዓና እውን ዓቢ ተመክሮ ዝሃበና ናይ ፖለቲካ መስርሕ፣ ሕጂ በብዝደሊኻዮ ከቀምቃሕ ዝበለካ ንሕብረተሰብ ኣብ ቀቢላ፣ ኣብ ሃይማኖት፣ ኣብ ኣውራጃ፣ ኣብ ዝተፈላለየ ካልኦት ጸቢብ ኣከያይዳታት መቓቒልካ ሃገር ከተዳኽምን ከተረምስን ዝሕግዝ ናይ ፖለቲካ መስርሕ ኣብ ትሕቲ ዝኾነ ይኹን ኩነታት ህዝቢ ኤርትራ ዝቕበሎ ኣይኮነን። ህዝቢ ኤርትራ ንኽንድዚ ዝኣክል ዓመታት መስዋእቲ ምኽፋሉ፣ ሕጂ ተመሊሱ ንድሕሪት ኣብ ጭቃ ክቋማጣዕ ምእንቲ ስለ ዝደለየ ናይ ፖለቲካ ሰልፍታት ክምስርት ኣይኮነን ደልዩ። ስለዚ ናይ ፖለቲካ ሰልፍታት ማለት ንህዝቢ ኤርትራ ብዝተፈላለየ ድሑር መገድታት መቓቒሉ ዓቕሙ ዘዳኽም፣ ሓድነቱ ዝዘርግ ናይ ፖለቲካ ሰልፍታት ምምጻእ ማለት ከም ዘይኮነ፣ ሕጂ ዝበሃል ዘይኮነ፣ ቀደሙ ዝተባህለ ስለ ዝኾነ፣ ኣብቲ ሕጊ እዚ ብመሰረት ናይቲ ህዝቢ መስዋእቲ ነዞም 50 ዓመታት ዝሓለፎም መድረኻት ዘረጋግጽ፣ መኽሰባቱ ዘረጋግጽ፣ ንዝሃነጾ መሊሱ ዝሃንጽ እምበር፣ ንዝሃነጾ መሊሱ ዘፍርስ ናይ ፖለቲካ ባህሊ ከተኣታቱ ከም ዘይኮነ ዝኾነ ሰብ ክግንዘቦ ይግባእ። ናጻ ሃገራዊ ፖለቲካዊ ውድብ ወይ ሰልፊ ክበሃል ከሎ ብደገ ዘይዝወር ማለት እዩ። ናይ ደገ ገንዘብ ዘይበልዕ፣ ብደገ ገንዘብ ዘይክፈሎ፣ ብደገ መሃይኡ ዘይቕበል፣ ፊናንስያዊ ደገፍ ብደገ ዘይግበረሉ ናጻ ሃገራዊ ፖለቲካዊ ሰልፊ ማለት እዩ። ሃሱስ ወይ መጋበርያ ናይ ደገ ሓይልታት ናይ ፖለቲካ ውድብ ኣብታ ሃገር ክፍቀድ ከነፍቅድ ኢና ወይ ክፍጠር ከነፍቅድ ኢና ማለት፣ ስርሕ ሓሊፍና ንመዋእል ዝኣክል ሃኒጽናስ፣ ሕጂ ንሕና መጋበርያ ናይ ካልኦት ሓይልታት ናይ ደገ ክንከውን ኣይንኽእልን። ስለዚ ሓደ ካብቶም ዘይንቕነቑ መትከላት፣ ደሓን ግዲ ትግበሩላ እዚኣ። እንድሕር ሰማዕኩ ስማዓሉ ክንቕጽል። እዚ ንምንታይ እየ ዘምጽኦ ዘለኹ? እወ፣ ሰብ ከይተዛረበሉ ከሎ፣ ኣብ ዘመነ ዝሑል ኲናት፣ ኣብ ዘመነ ዝሑል ኲናት ኣብ መንጎ ርእሰ ማልነትን ኣብ መንጎ ማሕበርነትን ከሎ እቲ ምውጣጥ፣ ብጀካ ሓደ ሰልፊ፣ ክልተ ሰለስተ ሰልፍታት ኣየድልን እዩ፣ ሓደ ሕብረተሰብ ዓቕሚ የዳኽም እዩ ዝበሃለሉ ዝነበረ እዋን፣ ብናትና ምርጫ ዝወሰድናዮ ውሳኔ፣ ምናልባት ከመይ ጌርና ሽዑ ለቢምናሉ ባዕልና ንፈልጦ። ኣብቲ እዋን እቲ ዝነበረ ናይ ዓለም ፖለቲካዊ ሃዋህው፣ ኣብ ውሽጢ ሃገር ዝነበረ ፖለቲካዊ ኩነታት ከምቲ ዝኣመሰለ ምርጫ ክንወስድ ዘገድደና ኣይነበረን። ባዕልና ዝወሰድናዮ ምርጫ እዩ። ሕጂ ሓድሽ ምርጫ ኣብ መበል 21 ክፍለ ዘመን ዝመጽእ ዘሎ ከም ዘይምዃኑ ምግንዛብ ኣገዳሲ እዩ። ሰልፍታት ክህሉ ኣለዎ፣ ናይ ፖለቲካዊ ውድባት ምቋም መሰል ክህሉ ኣለዎ ክበሃል ከሎ ግን፣ ከም ድላይካ ንታሪኽ ንድሕሪት መሊስካ፣ ንህዝቢ ኤርትራ ኣብ ነንበይኑ ጉጅለታት ጎዛዚኻ ነዛ ሃገር ከም ዘይትገነበረት ምርማስ ማለት ኣይኮነን። ኲናት ናይ ወያነ ንቐንዱ ካብ ካርታ ክድምስሰና ክደሊ ከሎ ኣይከኣለን። ሕጂ ንሕና ባዕልና ንዝሃነጽናዮ ነገር ኣፍሪስና፣ ሃገር ፋሕፋሕ ኢላ ኣብ ነንሓድሕድና ተናቒትና፣ ከም በዓል ሩዋንዳ፣ ከም በዓል ሶማል፣ ከም በዓል ዩጎዝላቭያ ነበር፣ ከም በዓል ሩስያ ነበር፣ ነዛ ንእሽተን ሃገር ብምኽንያት ናይ ፖለቲካ ሰልፍታት ከም ድላይና ፋሕፋሕ ኣቢልና ክንመቓቕላ ማለት ኣይኮነን። ስለዚ ኣብ ውሽጢ ሃገር ዝህሉ ፖለቲካዊ ንጥፈታት፣ ኣቀዋውማ ናይ ፖለቲካዊ ውድባት ሕጊ ብዘፍቅዶ መሰረት፣ ናይ ሃገር ረብሓ ብዝሕሉ ኣገባብ መሰረት ዝኸውን ደኣ እምበር፣ ዊን ከም ዝበለካ ብደገ ዝመጸ ከም ድላዩ ንሃገር ንምብትታን ምእንቲ ክጥዕሞ፣ ኖልካ መለንኪኖ ሃገር ፈናቕላ ኢልና ከነፍቅድ ከም ዘይኮንና ነፍሲ ወከፍ ሰብ ክግንዘቦ ክግባእ ኣለዎ። ንሕና ሃኒጽና፣ ሰሪሕና፣ መስዋእቲ ከፊልና ነዛ ሃገር እዚኣ ካብ ሓምሳታት ድዩ ካብ ቅድሚ ሓምሳታት ካበይ ናበይ መድርኽ ከም ዝኸደት፣ ኣብ ምንታይ ከም ዝበጽሐት፣ ክንደይ መስዋእቲ ከም ተኸፍላ፣ ከም ሃገር ክትከውን ዝበቕዓትሉ መስርሕ ነዊሕ ናቱ ናይ ገዛእ ርእሱ ታሪኻዊ መግለጺታት ዘለዎ ስለ ዝኾነ፣ ሕጂ ንሕና በዛ ሰንኮፍ ባዕልና ዘምጻናያ ፍልስፍና፣ ሓድሽ ፍልስፍና ብደገ ተቐቢልና ንሃገር ክንመቓቕል ከም ዘይኮንና ነፍሲ ወከፍ ኣረጋጊጹ ክፈልጦ ዘለዎ እዩ። እዚ ኣብ ውሽጢ ዝካየድ ክትዕ ብዛዕባ ሰልፍታት፣ ሕጊ ናይ ሰልፍታት ዝበሃል፣ ህዝቢ ቅድሚ ዝኾነ ይኹን ነገር፣ ቅድሚ ዝኾነ ይኹን ነገር ንሃገር የርብሕ ድዩ ኣየርብሕን እዩ፣ ንሃገር ይጠቅም ድዩ ኣይጠቅምን እዩ፣ ንዝሃነጽናዮ ነገር መሊሱ የደልድለልና ድዩ የሐይለልና ድዩ ኢሉ ሓቲቱ ክሪኦ ኣለዎ እምበር፣ ኣብ ደገ ስለ ተለፍለፈን ተዘርበን፣ ናይ ካልእ፣ ኣብ ዓይንኻ ዘሎ ጉንዲ ዘይረኣኻስ ኣብ ዓይኒ እንዳማትካ ዘሎ በሰር ከም ዝበሃል፣ ንሕና ሕጂ ብዛዕባ ዴሞክራሲ፣ እወ። ንዓና ብዛዕባ ዴሞክራሲ ዝምህረና ሰብ የለን። ንሕና ብዛዕባ ዴሞክራሲ ክንምህር ክንልኽእል። ንዓና ዴሞክራሲ ከምዚ እዩ መልክዑ፣ ናይ ህዝቢ ተሳታፍነት ከምዚ እዩ፣ ናይ ህዝቢ መሰል ከምዚ እዩ ኢሉ ሎሚ ኣብ ኣጋ እርጋና ማለት እዩ ከም ሃገር መምህር ኮይኑ ከረድኣና ዝኽእል ዝኾነ ይኹን ናይ ውሽጥን ናይ ደገን ሓይሊ ስለ ዘየለ፣ ዘወጻጽኣና ባዕልና ስለ እንፈልጥ፣ እንታይ እዩ ዴሞክራሲ? ናይ ህዝቢ ምስታፍ ማለት እንታይ እዩ? ናይ ህዝቢ ረብሓ ማለት እንታይ እዩ? ሕጂ ሀሁ ኢልና ንድሕሪት ተመሊስና ፊደል ወይ ቀለም ንቆጽረሉ ጉዳይ ስለ ዘይኮነ፣ ህዝቢ ኤርትራ ነዚ ጉዳይ እዚ ብኸመይ መንገዲ ይሕዞ፣ ብኸመይ መንገዲ ይዋስኣሉ፣ ነቒሑ ክዛረበሉ ክእል ምእንቲ፣ ሕጊ ይነደፍ ተባሂሉ ሕጊ ተነዲፉ ቀሪቡ ኣሎ። ህዝቢ ከኣ ናጻ ምይይጥ ኣካይዱ፣ እዚ እዩ እቲ ዘወጻጽኣና። ናይ ሰልፍታት ሕጊ፣ ሰልፍታት ክበሃል ከሎ ቀይዲ ዘይብሉ ሰልፍታት ክህሉ ኣይኽእልን። ኣነ ሕጂ ብዛዕባ ኣብ ካልኦት ሃገራት ሰልፍታት ከመይ ገይሮም እዮም ማዕቢሎም፣ ኣብ ከመይ ደረጃ እዮም በጺሖም፣ እንታይ ገይሮም፣ ብዙሕ ብዛዕባኡ ሓተታ ክገብር ኣይደልን እየ። ግን ኣብ ውሽጢ እዚ ዓመት እዚ ክካየድ እዩ ካብ ዝበሃል ዘሎ ጉዳያት ሓደ፣ ብጀካ እቲ ብቐንዱ ንዓይ ዘገድሰኒ ዓቢ ዝብሎ ናይ ምርጫ ሕጊ፣ እቲ ናይ ሰልፍታት ሕቶ እውን ስለ ዘሎ፣ ገለ ገለ ለባማት እውን ኣጸቢቖም ካባና ብዙሕ ዝፈልጡ፣ ከመይ ጌርካ እዩ እሞ ናይ ምርጫታት ጉዳይ ክካየድ ሰልፍታት ከይቆማ ከለዋ ዝብሉ ኣለዉ። ንሕና እቲ ናይ ሰልፍታት ርእሱ ዝኸኣለ ጉዳይ እዩ። ምርጫታት ናይ ሃገር ግን ምእንቲ ሰልፍታት ኢሉ ዝዳናጎ ወይ ዝውንዘፍ ኣይኮነን። ሰልፍታት ከኣ ጽባሕ ንግሆ ከም ጨቓዊት ጨጭሐን፣ ኣብ ውሽጢ ሰሙን ክልተ ሰሙን ማዕቢለን ክሳብ ክንድዚ ዝኣክል ነቲ ሕግታት ኣማሊኤን ዝሰርሓ ክንጽበ ኣይንኽእልን። ዝኾነ ይኹን የዋህ ነዚ ነገር እዚ ክጽበዮ ኣይኽእልን። እዚ ናይ ሰልፍታት ምቋም፣ ናይ ውድባት ናይ ምህላውን ዘይምህላውን ጉዳይ ዝትንክፍ ኣይኮነን። ከምቲ ብቕድሚ 20 ዓመታት ኣቢሉ ዝተቐበልናዮ መትከል፣ ሕጂ ከመይ ጌርካ ከም ትሰርሓሉ እውን እቲ ሕጊ ቀሪቡ ስለ ዘሎ፣ ሕጊ ምስ ተቐበሎ እቲ ህዝቢ፣ መሰረት እቲ ሕጊ ዝቐውም ናይ ፖለቲካ ሰልፍታት።